What happens when Africa's second most populous country, a newly minted BRICS member that controls the headwaters of the Nile, refuses to bow to external pressure? The region decides to break it into pieces. Right now, a quiet multi-front proxy war is attempting to do to Ethiopia what was done to Libya, balkanize a powerful African state by weaponizing its internal ethnic fractures. This isn't just a civil war, it is an active geopolitical infection being engineered by Egypt, Eritrea, and Sudan. Here is how the most consequential destabilization campaign in the Horn of Africa is actually operating. Okay. Come through was a long, this is a rabazi cab. ምንጭታት ናይ ብልጽግና ብየማን ብጸጋም በሁሉ መንገዲ ብዝሰፍሕ መልክዕ ዝዝረብ ዘሎ አርእስቲ ሓደ እዩ ተሓባቢሮም ንኢትዮጵያ ከፍርስዋ ይደልይለው ኢትዮጵያ ትበሃል ዓባይ አፍሪካዊት ሓበን ናይ አፍሪካ ዝኾነት ሃገር ብዘሎ ኩነታት ተሓባቢሮም ከፍርስዋ ይደልይለው ቶም ከፍርስዋ ዝደልዩ ዘለው ሓይልታት ድማ ግብፂ ኤርትራ ሱዳን እዮም ሰለስቲኦም ኮይኖም ነቲ ውሽጣዊ ዘሎ ጸገም ተጠቂሞም ንኢትዮጵያ ባልካናይዝ ክገብርዋ ወይ እውን ፋሕብትን ክእትዋ ይጽዕሩለው ይጎይለው ይደኽሙለው ዝብል ዘረባ እጂ ተራ ዘረባ ኮይኑ ዝስምዖ ሰብ ኣሎ እዚ ዘረባ እዚ ካድረታት ናይ ብልጽግና መራሕቲ ናይ ብልጽግና ጀነራላት ናይ ብልጽግና ኩሎም በተደጋጋሚ ንጽምዶ ከም ግምት እናወሰዱ ንጽምዶ ከም ኣብነት እናተጠቀሙ ንነዊሕ እዋን ክዛረቡልን ክጉስጉስሉን ክእውይሉን ዝጸንሑ እዩ however there is certain tendency ሕጂ ንሪኦ ዘለና ምልክት ክልተ ሰለስተ ጭብጥታት ክበኩም ገለ ክፋል ናይ ኣሜሪካ ነዚ ጉዳይ እዚ ዋላ እኳ ብቐጥታ እንተደይበልና ብተዘዋዋሪ ኣብ ጎኒ ነዚ ናይ ኢትዮጵያ ኣካይዳ ዝገዝኦ ዝመስል እቲ ዝኸድዎ ዘሎ መንገድታት ድማ ከርየኩም እየ እዚ ድማ ከም ኤርትራዊ ጥንቃቐ ዘድልዮ ኩነታት ክንርኢና እንታይ ክመፅእ ኽእል we don't know እቲ ዝቕፅል ሓደ በዚ ንጀምር ነንበይኑ ከርየኩም ስለ ዝኾንከ መጀመርያ ኣሜሪካ ኣብዘን ክልተ መዓልታት ኣብዘን ዝሓለፈ መዓልታት ክልተ ዓበይቲ ስጉምታት ወሲዳ ኣላ هذا قدامي سقمت وسيدات تزلا كريكم which is where is this let me okay بزيان نجمر اسكه زيان اي ኢትዮጵያ ስለዘለና በዚህ እንጀምር ከአሜሪካ ለህወሓት ሌላ ማስጠንቀቂያ በኢትዮጵያ አሜሪካ አምባሳደር ወደ መቀሌ እንደሚያመሩ በሚጠበቅበት በዚህ ጊዜ ከኤምባሲው ለህወሓት ማስጠንቀቂያ በዛሬው ዕለት ተላልፏል የአሜሪካ ኤምባሲ ዛሬ በወጣው አጠር ያለ መግለጫ በትግራይ ክልል ያለውን ችግር ለመፍታት እየተካሄዱ ያሉ የሰላም ሂደቶችን የሚያደናቅፉ ሲል የጠራቸውን አካላት አስጠንቅቋል። ኤምባሲው በማስጠንቀቂያው በአፍሪካ ህብረት ለሚመራው የውይይት ጥረት ቡድኑ በአስቸኳይ ትብብር እንዲያደርግ ነው ያሳሰበው። የፖለቲካ መሪዎች የፕሪቶሪያ ግጭት ማቆም ስምምነትን ሙሉ ለሙሉ ተግባራዊ ማድረጋቸው እጅግ አስፈላጊ ነው ሲል ኤምባሲው ገልጿል። ኤምባሲው የገለጸው በትግራይ ክልል ያለውን ሁኔታ በተመለከተ በቃል አቀባዩ በኩል ዛሬ ከሰዓቱም በወጣው መግለጫ ነው። ኦኬ እዚ ትሪእዎ ዘለኹም ኤምባሲ አሜሪካ መግለጹ ውፅኢሎ እቲ መግለጹ ውፅኢዎ ዘሎ ከም ትሪእዎ ዘለኹም US Ambassador Ervin J. Masinga supports for the peoples of the Tigray region ዝብል አርእስቲ ሂብዩ ኣውፅኢዎ ዘሎ ገለ ካብቲ ዝበሎ ከርየኩም እዚ ኣገዳሲ ምዕባለ እዩ ክሳብ ሎሚ እንታይ ተፀቢዮ ነይሩ ኩናት ክውላዕ ምዘለየ ሸበትበት ዘብሎ ዝነበረ ኣበይዲ ዝቕመጥ ነይሩ ክትብል ትኽእል ኢኻ ኦፍኮርስ ኣብ ኣዲስ ኣበባ ምስ ኣቤንጎ ምሸትን ኣብ ነፍሲ ወከፍ ዝመርዖ ፕሮጀክት ከይዱ ኢንጆይ ዝገብርን برجس أبي أحمد كم يجرك خم تحزن عطر زكاة التيم كم زلوا فلوتيو. The United States continue to monitor the political and humanitarian situation in Tigray. أمريكا تكون ذات Tigray زلوا political سبعهم كنا ذات كاتل خمسة لا. It is paramount that political and civic society leaders engage in political dialogue and fully implement the cessation of hostility. ስለዚህ ሲቪካውያንን ፖለቲካውያን መራሕቲ ብኩሉ መዳይ ዘለው ነቲ ዘሎ ኩነታት ኣብ ምቕያር ነቲ ኮኻ ዝበሃል ድማ ነቲ ውዕል ፕሪቶሪያ ንምትግባር ድማ ፖለቲካዊ ዝርርብ ክግበር ጽምዶ ክግበር ከም ዘለዎ ይሓትት ኣሎ Those who are actively undermining the peace process must urgently cooperate with the efforts led by the African Union to promote dialogue. እቶም ነዚ መስርሕ ናይ ሰላም ዝዕንቅፉ ዘለው ድማ ብግዲ ኣብቲ ተሽሙ ኣብቲ ብሕብረት ኣፍሪካ ዝምራሕ ዘሎ ኩነታት ናይ ሰላም ዝርርብ ክሳተፍሎም ኢሉ እቲ ኦባሳንጆ ዝበሃል ወኪል ናይ ሕብረት ኣፍሪካ ንመቐለ ምስ ከደ መራሕቲ ናይ ህወሓት ሙሉእ ምትሕብባር እዮም ገይሮምሉ ኣብዚ ግዜ ኣይተጥፍኻ ማን ተቐላጢፍካ ኸይድካ ነቲ ዘሎ ሓደጋ ተጠቕነብል ንሕና ድልዋቲና ነቲ ኣብ 4 ኪሎ ዘሎ ኬትካ ተዛረበ ኢሎሞ ንሱ እውን ግዜ ከየጥፋኹ ክምለስ ኢሉ ባገይሩ ግን ሓዳሩ ሰበይታዊ እያ ዘላ ስለዚ I don't know እቲ ኦባሳንጆ ኮምፕሮማይስ ሰብ ምዃኑ እውን ሸምጋላ ኣካል ክኾን ከም ዘይክእል እውን እዮም ዝነግሩ ምክንያቱ ምስ ስርዓት ናይ ኣዲስ ኣበባ ስርክብ ዘለዎ እዩ
So, كما بلالو, the United States supports the delivery of critical life-saving humanitarian assistance in Tigray and long-term stability in the region. And the region will ensure the recipient communities transition away from the emergency of relief toward a long-term self-reliance. ስለዚ እቲ ኣሜሪካን እቲ ዘሎ ሓገዛት ኣብ ትግራይ ክትህብ ከም ትኽእል ወይ ድሌት ከም ዘለዋ ግን እቲ ህዝቢ ንሓዋሩ እናተሓገዘ ዘይኮነስ ዘላቒ መፍትሒ ነፍሲ ምርኮሳ ዝኽእለሉ መንገዲ ከይፍጠር ክኽእል ኣለዎ ዝባለ ድማ ብዓዱ ክምለስ ኣለዎ ይትሕቶ ንዑ ከይትገብር ግን ሓንሳብ ባህር ዳር ምስ ብልፅግና ትኸይድ ሓንሳብ ንሕመራ ትኸይድ ዝተፈላለየ ድራማታት እዩ ዝገብር ዘሎ እዚ ኣምባሳደር ናይ ኣሜሪካ ሓደ ካብቲ ነቲ ፖለቲካ ዝፃወት ዘሎ ንስ እዩ the US embassy in Addis Ababa looks forward to engage with local leaders and humanitarian implementers in the future. ስለዚ ዝርርብ ክካየድ ከም ዘለዎ እዩ ዝነግር ዘሎ there is no practical anything ሓድሽ ነገር ክገብሮ ዝኽእል ብሓፈሻ ግን ሓውሲ መጠንቀቕታ ዝመስል እዩ ገለ ካብቲ ተንተንቲ ናይቲ ፖለቲካ ዝብልዎ ዘሎ of the US ambassador on the deteriorating situation in Tigray and the need to restart peace talks. I wonder if it would have been more effective if it had been delivered before the US and Abi's language of Tigrayan hardliners and sanctioned only one side from undermining the peace. እዚ ኣብዚ እንታይ ዝብል ዘሎ እዚ ካሜሮን ሃትን ዝበሃል እዚ ሕጂ ዝገብሮ ዘሎ ተበግሶ ኣቐድም ኣቢሉ እንተዝገብሮ ነይሩ ልዕሊ ኩሉ ድማ ንናይ ትግራይ መራሕቲ ኣኽረርቲ ተጋሩ ኢልካ ናይ ቪዛ ምፍርራሕ ከይገበርካ ከለኻ መጀመርያ ኣሜሪካ ብተማኽሎ ሽምግልና ንክግበር ፃዕሪ እንተዝግበር ነይሩ ዝያዳ ውፅኢት መምፅሒ ስለዚ እዚ ሕጂ ዝግበር ዘሎ ናይ ኣቢ ፀቅዒ ሒዙ ነቶም ተጋሩ ንምድኻም ኩናት ንክውላዕ ዝጉዝጉዝ ዘሎ ወይ እውን ቀይሕ ካርዲ ቀይሕ ቀጠልያ መብራህቲ ንብልፅግና ኩናት ንክእውጅ ዝገብረሉ ዘሎ ስለዚ መስል ዘሎ ይብልፅግና ናብ ኩናትን ወረ ኩናትን ዝሸባሸብ ዘሎን ቋንቋ ናይ ኩናት ዝገብር ዘሎ ብግምጣሉ ንህወሓት ድማ ኣብ መዓልቲ ዳርጋ ኣዝዩ ብዙሕ ቪድዮታት እናዘርግሐ እናሰርሐ ናይ ጥፍኣት ሓይሊ ከም ዝኾነ ነቲ ሃገር ከፍርስ ዘሎ ሓይሊ እናበለ ዘብሎም ዘሎ እዚ ናይ ኣሜሪካ ሓደገኛ ኩነታት ኣብ ኢትዮጵያ ንትግራይ ናምሓራ ወላ ነቶም ፋኖ ጠቕላላ ከይደገፈ ናበይ ገፁ እዩ ከይድ ኣሎ ይብሎ ናብ ተጋሩ ናብ ህወሓት ጥራይ ኣብይ ኣሕመድ ንህወሓት ናብ ሽምግልና እንግለና ገበሮ ከሎ ኖ ኤምባሲ ናይ ኣሜሪካ ንህወሓት ሓንሳብ ብቪዛ የፈራርህ ፀኒሑ ድማ ክንዘራረብ ኢና ክብል ከሎ ኣብይ ኣሕመድ ከንታይ ይገብር ኣሎ ስምዕዎም እዚ ፀወታ ዲ ወላ እንታይ ክትርድኦ ከማና ይትኽእልኒ ኢኻ ኣብይ ኣሕመድ ድማ ከቢድ ዝኾነ መጥቃዕቲ ናብ ፋኖ ፈኒ ኣሎ ቀደው ነገር ቢኖር ከፍተኛ የፋኖ ቁጥጥር ያለባቸውን ይዞታዎች ወታደራዊ ኦፕሬሽኖች ነፃ አደርጋለሁ ወይም ደግሞ ወገን ላይ የከፍተኛ ደረጃ ማዳከም ስራ ስራለሁ ከዛ ቀጥዬ ደግሞ ወደ ሰሜኑ ጦርነት ገሰግሳለሁ በሚል ሂሳብና ስሌት ያደረጋቸው ወታደራዊ እንቅስቃሴዎች ነበሩ። ከተማው የተደረጉት ወታደራዊ እንቅስቃሴዎችም የዛ ኦኬ ከቢድ ዝኾነ ኩናት ይካየድ ከም ዘሎ ኣብ ክልል ኣምሓራ ምስ ብልፅግና መጠነ ሰፊሕ ኩናት ፈኒሎም ከም ዘሎ እዮም ዝነግሩ ዘለዉ እቲ ስትራቴጂ ናይ ብልፅግና ድሕሪ ምርጫ ይብሉ ኣለዉ ድሕሪ እዚ ምርጫ ሓደ ሰፊሕ ዝኾነ large scale military offensive with a strict deadline to weaken Fano forces and clear out Fano controlled strongholds intending to later pivot toward conflict in the north. ስለዚ ኣብይ ኣሕመድ ካብታ ዝተዓወተላ ከም ዝዕወት ይፈልጥ ነይሩ እንዲን ቀልጢፉ ንወታደራዊ ጀነራላት ናቱ ሰፊሕ ዝኾነ መጥቃዕቲ ኣብ ፋኖ ፈኑ ኣገደሲ ቦታታት ናብ ኩናት ናብ ትግራይ ናብ ኤርትራን ክንገብር እንድሕር ኮይና ብልፅግን እዚ ናይ ፋኖ ሓይሊ ክዓፅወና ከም ዘይክእል ትኻልእ ብምልሻ ጌርና ክንቅፅሎ ንኽእል ኢና ግን ነቲ ኣገዳሲ መስመር ዘድልየና ክፅረገሉ ዝኽእል ኢሉ ብድሮናትን ብጋልን ከቢድ ዝኾነ ኩናት ይገብር ከም ዘሎን ፋኖ ድማ ይገጥሞ ከም ዘሎ እዮም ዝነግሩ ዘለዉ ገለ ካብቲ ናይ ብልፅግና ወታደራዊ መርሕነት ዝጥቀመሉ ዘሎ tactics employed. The regime deployed heavy infantry numbers alongside advanced weaponry, Su-23 anti-aircraft guns, artillery rockets. They also heavily invested in psychological warfare and financial bribery to sow internal division within Fano leadership. እቲ ኣብ ኩናት ድማ ብኩሉ መዳይ ዝገብሮ ዘሎ ሓደ ከቢድ ዝኾነ ወታደራዊ ዓቕሚ ናይ ንቅድሚት ክደፍእ ዝኽእል ሓይሊ ዝበሎ ኣውፊሩ ኣሎ ንዑ ድማ ብመሬት ጥራይ ዘይኮነ Su-23 ነፈርቲ ፀረ ነፈርቲ ኣርቲለሪ መዳፍዕ ይጥቀማሎ ሮኬትስ ይጥቀማሎ ገጅፍ ቁጥር ሰራዊት ድማ ይጥቀማሎ ጎኒ ጎኒ እዚ ድማ ብዙሕ ገንዘብ ንመራሕቲ ናይ ህወሓት ክኸድዑ
أنصار مستير كوتو نحت حدهم كم زبالعو نكهدمو قال جف جنزبن جف ناي سايكولوجيكاوي طباباتن بمتكام بتحد بوت هدراو عامي بتخالد ما ببلشونا بخالد نحت حدهم كم زي تآمن بحدا كم زي سرحو نخو قبرهم سفيع زخونه زمتشا غيرو خمزلو يزنقر زلو እዚ ድማ ኣካል ናይቲ ንትግራይ ክግበር ዝኽእል ወይ እውን ናብ ኤርትራ ክግበር ዝኽእል መዳለዊ ወይ እውን ቀዳማይ ገጽ እዩ ዝበሃል ዘሎ ንፋኖ መንገዲ ክፀርገሉን ክዳኸመሉን ተኽኢሉ ኔክስት ሙቭ ናቱ ናበይ ክኸውን ከም ዝኽእል ምግማቱ ከቢድ ኣይኮነን እዮም ዝብሉ ዘለዉ ንኣብነት ገለ ካብቲ ኪ ሚሊታሪ ኢንጌጅመንት ን ፋኖ ቪክቶሪስ ዝብልዎ ዘሎ ኣብዚ ደጋ ዳኣሞት ዝበሃል ኣብ ጎጃም ማለት እዩ ፋኖ እዚ ናይ ቴድሮስ ኮማንድ ዝበሃል combined multiple corps and divisions to completely repel and multi-directional regime offensive aimed at taking the Gadamot ገለ ከተማታት ንክቋፀረን ኢሉ ዝፈተኖም ፋኖ ብተባዕቲ ምክተኹም ዘሎን ክልተ ኮነሬላት ከም ዝተቐትሉን ብዙሕ ኣፅዋር ከም ዝተማረኸን እውን ይነግሩ ኣለዉ ማለት እዩ ካልእ ኖርዝ ወሎ ኣብ ሰሜን ወሎ ድማ ዝበል እንዳ ኣራማ ዝበሃሉ ግንባራት ማለት እዩ እቲ ሚኒሊክ ኮማንድ ድማ foiled an offensive backed by heavy artillery and 120 millimeter mortars ከምኡ ድማ ኣብዚ ሰሜን ወሎ እውን እቲ ናይ ሚኒሊክ እዚ ዝብልዎ ነቲ ዝተፈነወሉ ዓብዪ መጥቃዕቲ ብሞርታራትን ካልእን ዝነበሮ ጠጠው ከብልዎ ከም ዝኽኣሉን ካውንተር ገይሮም ፀረ መጥቃዕቲ ክገብርሉ ከም ዝኽኣሉን እዮም ዝነግሩ ዘለዉ other active fronts ካልእ እውን heavy clashes continue in መጫኻል ድርቅ ኣብ ካልእ ቦታታት ማእከላይ ናይ ጎንደር ማለት እዩ ወይ እውን ብካልእ እውን ብኩሉ መንገዲ ይፍትኖም ከም ዘለን ብነፈርቲ ገይሩ እውን መጥቃዕትታት የካይድ ከም ዘሎ እዮም ዝነግሩ ዘለዉ እዚ እንታይ ዘርእየካ ኣቢ ኩሉ ሕልምታቱን መደባቱን ናብ ኩናት ዘቕንዐ ምዃኑ ንምግንዛብ ዝኣክል እዩ ክንዲዚ ዘመቻ ናይ ኩናት ንዝገብር ዘሎ እቲ ኣምባሳደር ናይ ኣሜሪካ ዘረባ የለን ትምሕትም ነቶም ህወሓት ዝኾነ ይኹን ምንቅስቃስ ንኸይገብሩ እዩ ዝኩሉ ቪዛ ባንዶ ዝርርብዶ ገለመለዶ ዝብሎ ዘሎ እቲ ዓቢ ንፋኖ ክሳብ ዘዳኽመሉ መፃወቲ ባይታ ይፈጥረሎም ዘሎ ናይ ብሓቂ እኳ እዩ ዘሕዝን ኣሜሪካ ኢማራት ከመይ ጌራ ከም ትዝብሮ ዘላ ከርእየኩም እየ እዚኣ ሓዙለይ ናይ ህወሓት ሪኢኹም ኣለኹም ንፋኖ ዝገብሮ ዘሎ ሪኢኹም ኣለኹም ካልኣይ ግንባር ድማ ንቐይር ናብ ሱዳን ዝገብርዎ ዘለዉ ድማ ንርኢ ዘስደምም ጥራይኹም ክሰምዑ ስምዑ ብዚ ከዓ The United States is announcing that we are imposing a second round of sanctions on Sudan for its use of chemical weapons, in violation of international law and failure to come into compliance with Sudan's obligations under the Chemical Weapons Convention. And we call on all parties to the conflict to halt the violence and embark on a path to peace. Now, there's a clear path for peace. It begins with the nationwide humanitarian truce that we have put forward to the parties repeatedly. ትሪእዎ ዘለኹም መሳት ብሎስ ዝበሃል ሲኒየር ኣድቫይዘር ናይ ዶናልድ ትራምፕ ኣብ ኣፍሪካን ሃገራት ዓረብን እዩ ጌጋ ይኽላለ እምበር ኣብ ኢማራት ካብ መደበር ኣለዎ እዩ እንተስ ናይ ትካል ወላ ኣብዪ ቅመጥ ከማን ከይኮነ ምናሽዑ እንደ መብዛሕቲ ግዜ ናይ ኢማራት ፀቃ ከም ዘለዎ ዝሕመ ዝነበረ ኣካል እዩ ሕጂ ድማ እንታይ ገብር ኣሎ እስከ ንኩነታት ናይ ሱዳን ክሽምግል የኢሉ ሓፍኮፍ ክብል ድሕሪ ምፅናሕ ንክልትዮም ሓይልታት እገዳ ከውርደሎም የኢሉ ሽጣራ እኳ እዩ ንኣርኤስኤፍ እንታይ ገይሩ እቶም ንኣርኤስኤፍ ዕጡቃት ምልሻታት ዘምፅእሉ ዘለዉ ኣካላት እገዳ ኣብ ልዕለየን ኣውሪዶ ኣለኹ ኢሉ ሽማዊ እገዳ ኣውሪዱ ንሰራዊት ሱዳን ከ ኩሉ ሎጂስቲክስ ናቱ ኣፅፋር ንኸይገዝእን ካልእን ኩሉ ኬሚካላዊ ዌፐን ተጠቂምካ ኢሉ ካልኣይ ግዜ ቀዳማይ ገጽ ዘይኮነ ካልኣይ ገጽ ናይ እገዳ ኣብ ልዕሊ ሰራዊት ሱዳን የውርዱ ኣለዉ እዚ ኸ እንታይ ዘርእየካ ንሱዳን ንሰራዊት ሱዳን ብሓንቲ ኢዱ ጓዕፂፅካ ሒዝካ ነቲ ዳዕመ ሰሪዕ ከም ድሌቱ ከም ዝቕፅል ነታ ንዳዕመ ሰሪዕ ንግሆም ምሸትን ትዕጥቕ ዘላ ሃገር ድማ ኣይጠቕሳን ይኸማን ንኢማራት ማለት እየ እንታይ ዘርእየካ እዚ ኣብ ኢትዮጵያ ዝግበር ዘሎ ደገፍ ንዓቢ ኣብ ቀንዲ ኣጀንዳ ናይ ኢማራት ከም ዝሰርሕ ዘሎ ፅነ ዝኸርእየኩም እየ ኣብ ሱዳን ድማ እንተሪኢኹም ነቲ ሰራዊት ሱዳን ኢዱ ጓዕፂፅካ ንኢማራት ግን ከም ድሌታ ንዳዕመ ሰሪዕ ከም ትሕግዝ ጌርካ ከምኡ ድማ ኣብይ ኣሕመድ ከም ድሌቱ ኣፅዋር ንክገዝእ እገዳ ኣብ ልዕሊ ዝነበረ ኣልዒልካ ከም ድሌትካ ቀፅል ንህወሓት ድማ ተፈራርህ ከምዚ ክገብረኩም እየ ገለ ትብል ስለዚ ኩሉ እቲ ኣካይዳ ትርእይዎ ዘለኹም ኣደነው
እቲ ፖሊሲ ከም ድሌትካ ክትንትኖ ትኽእል ኢኻ ግን ኩሎም እዚኦም ህወሓት መጠንቀቕታ ይወርዶም ኣለዎ ወይ እውን ናባቶም ስጉምቲ ገፁ ይኸይድ ኣሎ ሰራዊት ሱዳን ገዳ ወርዶም ኣሎ ክልቲኦም ድማ ምስ ኤርትራ ዘለው እዮም ክልቲኦም ምስ ኤርትራ ፀሚዶም ዘለው ሓይልታት እዮም እዚኦም ስለዚ ወትስ ኔክስት ቱ ኤርትራ ከም ኤርትራዊ ኮንካ እንታይ ናብ ኤርትራ ገፁ ዝመፅእ ዘሎ እንድሕር ኢሎምካ ንምግማቱ ክሳዕ ክንዱ ከቢድ ኣይኮነን ክገብርዎ ድዮም ኣይገብርዎን ካል ኣርስቲ እዩ ግን ከም ኤርትራዊ ስጋት ክስማዓካ ንቡር እዩ ውግእ ከይመፅእ ደይኮነ ገዳብ ልዕሊ ኤርትራ ዳግማይ ከይመፅእ ወይ እውን ዝኾነ ምክንያት ገይሮም ካልእ ነገር ከይገብሩ ኣየፍርህን ክብለኩም ኣይክእልን እዩ ኤርትራ መበገሲት ናይ ፅምዶ እያ ምስ ህወሓት ፅምዶ ገይራ ምስ ህወሓት ፅምዶ ብትግራይ እያ ፅምዶ ገይራ ግን ምስ ህወሓት እዮም ዝብልዎ ሰው ናይ ህዝቢ ፅምዶ እዩ ወታደራዊ ዝኾነ ይኹን ኣይተራእየ ምስ ሰራዊት ሱዳን ድማ ኤርትራ ኣላ ስለዚ ክልቲኦም እቶም ምስ ኤርትራ ዘለው ኣሜሪካ ሰፕሬትሊ ታርጌት ትገብሮም ኣላ ብርግፅ ንኤርትራ ካብዚ ጉዳይ ናይ ፅምዶ ክእለ ከም ዘለዎ ንኤርትራ ከም ዝነገርዎ ይንገር እዩ መርኣያ ናቱ እውን እቲ ፅምዶ ኣብ ሱዳን ይግበር ምህላው እውን ኤርትራ ኦልሬዲ ነቲ ዝተዋሃባ ምሕፅንታ ዳይሬክትሊ ኮንፍሮንት ዝገበረቶ ይትመስል ኒያ ፅምዶ ይቕፅል ኣሎ ግን ኤርትራ ካብቲ ምስ ኣሜሪካ ርክብ ትጅምር ሰፊሕ ዝኾነ ርክብ ናይ ህዝብታት እውን ኣይተረኣየን ኣሎ ኤርትራ ግን እቲ ፅምዶ ክትገድፎ የልካ ዝሕሰብ ኣይኮነን ሕጂ ኣብዚ ዘሎ ትሕቶ ወልሲ ኣሚን ቀጥታ ናይ ኤርትራ እንታይ ክገብሩ ይኽእሉ ይገብሩ ዳይገብሩን ክግምት ኣይክእልን እየ ግን እቲ ምምላስ ናይ ኢማራት ድማሮ እዩ ኩነታት ይረጋጋእ ስለ ዘሎ ኣብ ኣዲስ ኣበባ ለንቀነ ዝገበርዎ ክርአየኩም እየ listen to this one ሰራዊት ሱዳን ምን መልሲ ይቦሞ መንግስቲ ሱዳን መልሲ ይብ እዩ The truce text guarantees sustained unhindered humanitarian access across conflict lines and borders, and it sets the stage for negotiating and concluding a permanent ceasefire and creating an environment for genuine and inclusive dialogue. But this has been repeatedly rejected by the Sovereign Council, including this morning rejection of our most recent text. طبعا السيدة الرئيسة مطلوباتنا إلى المجلس. لقد ذكر السيد مسعد كم تريوا ዘለኹም እቲ መሳት ፕሎስ ኣፍሊጡ እዩ ሕጂ ማልዩ ኣፍሊጡ እዩ ናይ ዳዕመ መሰሪዕ ማልያ ከም ዘለዎ ናይ ኢማራት ማልያ ከም ዘለዎ ፀቀናይ መን ምዃኑ ግልፂ እዩ ሰራዊት ሱዳን መንግስቲ ሱዳን ብናቱ ሓይሊ ጥራይ ክወፃ ዝኽእል ስለዚ ኣሜሪካ ከምዚ ናይ ሰላም ሓይሊ ትመስል ነይራ ናይ ግብፂ ፃዕሪ ይኹን ናይ ስዑድያ ፃዕሪ ይኹን ናይ ቱርኪ ኣይሰርሐን ናይ ኢማራት ሓይሊ ይሰርሑ ዘሎ ዶናልድ ትራምፕ ዘይተዓደነ ቅርበት ናብ ኢማራት ከም ዘሎ ንፈልጥ ኢና እርክነት ወይ ዝምድና ኣይኮነን ደቁ ስድራ ቤቱ ብዙሕ ኢንቨስትመንት ናቶም ኣብ ኢማራት እዩ ዘሎ ስለዚ ምስ ኢማራት ኣንፃር ኢማራት ክኸይድ ፍፁም ዘይሕሰብ እዩ ምክንያቱ ፐርሰናሊ ዝትንክፋር ኣሎ ድሕሪ 2 ዓመት ካብ ስልጣን ክወርድ እዩ ንሱ ኣብ ኢማራት ኢንቨስት ገይርዎ ዘሎ ግን ዓመታት ክቕፅል እዩ ዝሓስቦ ዘሎ ስለዚ ምስ ኢማራት ክገራጮ ይክእልኒ ረብሓ ስለ ዘሎ ኮንፍሊክት ኦፍ ኢንትረስት ስለ ዘሎ እዚ ድማ ንሱዳን ብስርያ ጥራይ ክትወፅእ ዘለዎ እቲ ጉዳይ እጂ እቲ ኢማራት ዝበሃል ናብ ኤርትራ ኩሉ ግዜ ሕማቅ ከም ዝሓስብ ንፈልጥ ኢና ንኣብነት ለንቀነ ኣብ ኣዲስ ኣበባ ዝተኻየደ ኩነታት ክነግረኩም Africa in general and more particularly Ethiopia. The question of connectivity is very critical and of course as currently landlocked country Ethiopia faces critical challenge when it comes to connecting whatever resources, whatever products it has with the international global supply chain. So the use of ports, the use of rail links is quite critical. እዚ ሰሚናር ወይ ዋዕላ ትሪእዎ ዘለኹም ኢማራት ኣብ ኢትዮጵያ ዝገበረቶ እዩ ኢማራት ንኣፍሪቃ ብዝብል ሽም እዩ ተኻይዱ ነይሩ ከረየኩም ኣብዚ ተባበሩት ዓረብ ስለዚ ሃገራት ኸሊጅ ኢማራት ትእንግዶ ዝነበረት ዋዕላ እዩ ነይሩ ንመራሕቲ ናይ ኣፍሪቃ ዓዲሞም በዓል ጌታቸው ረዳ ድማ ከም ዕዱም መፅኡ ነይሩ if I can show you ኣብዚ ትሪእዎ ዘለኹም ኢኹም ሕጂ ሓደ ነገር ክበርሃልና ክኸል ኣለዎ ኣብዚ ብዛዕባ ላንድ ሎክድ ምዃና ኢትዮጵያ ኣብቲ ንግዲ ክትገብሮ ትደሊ ሎጂስቲካዊን ናይ ኢንፍራስትራክቸር ሓገዛት ከም ዘድልያ ዓባይ ሃገር ብዙሕ ነገር ኣለዋ እዩ ግን ምስቲ ናይ ኣብቲ ገባሕሪ ፀገም ዘለና ዓበይቲ ሃገራት ክሕግዙና ከም በዓል ኢማራት ንኣሽቱ ሃገራት ግን ብገንዘብ ጎይቶትና ዝኾኑ ክሕግዙና ንደሊ ኢና ዝመስል ዘረባ ኢና ንርኢ ዘለና ሓደ ነገር ክበርሃልና ክኸል ኣለዎ እቲ ኢማራት ዝበሃል ሓደ ዓብይ ስኮላር ናይ
ብፍላይ ንኢማራት ብቐረባ ንነዊሕ ዓመታት ዘጽንዓ ፕሮፌሰር ኣንድሪያስ ዝበሃል ክዛረብ ከሎ ብዛዕባ ኢማራት ብፍላይ በቶም ነገስታት ናይ ኣቡዳቢ ክዛረብ ከሎ ካብ ጌጎም ኣይመሃሩን እዮም እዩ ዝብል ዳብል ዳውን ጥራይ ክገብሩ እምበር ካብ ጌጎም ዝመሃሩ ሰባት ኣይኮኑን ናይ በደዊን ካልቸር ስለ ዘለዎም እቶም ናይ ዱባይ ንኣብነት ዱባይ ኢልካ ኢማራት ቀጠር ኢልካ ኩዌት ኢልካ ስዑድያ ኢልካ ኩሎም እቶም ኣብ ኣገማግም ባሕሪ ዝቕመጡ ናይ ንግዲ ባህሪ ስለ ዘለዎም ኩሉ ግዜ ፍሌክሲብል እዮም ኢሉ እቲ ኣቡዳቢ ግን ኣብ ውሽጢ ምድረ በዳ ዝነብሩ ህዝቢ ስለ ዝነበሩ ኩሉ ነገር ብሓይሊ ዝፍታሕ ኮይኑ ዝስምዖም ዓይነት ኣተሓሳስባ ኣሎ ይብል ንሱ ንምንታይ ከም ዝብለኩም ዘለኹ ኣገይን ዴር ዳብሊንግ ዳውን ክሪኦ ከለኹ ኣነ ነገራት ኣብ ምቅያር ዘይኮነ መሊስካ ነቲ ብልፅግና ኣሕይልካ ኣብ ሱዳን ነገራት ምቅያር ዘይኮነ እንዳዕ መሰሪዕ መንገድታት ቀይርካ ናብቲ ኩነታት ክእቱ ንኣሜሪካ ሓቢልካ ሓባቢልካ ኣብ ልዕሊ ሱዳን ፅልዋ ንምፍጣርን ፀገም ምፍጣርን ነቲ ቃልሲ ናይ ህዝቢ ሱዳን ነቲ ሃገረ ሱዳን ናብ ሽግር ንክትኣትዎ ትገብረሉ ትኽእል ኣብ ኢትዮጵያ ድማ ነቲ መንግስቲ እናተቆፃፀርካ ድሌትካ ክትገብረሉ ትኽእል መንገዲ ኣብይ ኣሕመድ ድማ ምስ ዘለዎ ፀገማት ብፍፁም ኣንፃሮም ክዛረብ ኣይክእልን እዩ ስለዚ እንታይ ንክንርኢ ኢለ ደምፅኦ ዘለኹ እቲ ኩነታት ቀሊል ክኸውን ከም ዘይኮነ ኣብ ዞባና እቲ ኢማራት ዝበሃል ወላ እኳ ተዳኺሙ ይወፅእ እንተሎ ዝኣክል ካሽ ኣለዎ ሕማቕ ንክገብር ተደልዩ ምክንያቱ ብፍላይ እቶም ነገስታት ናይ ኣቡዳቢ ነጊረኩም እየ ምንጭ ቁጠቦም ኢማራት ጥራይ ኣይኮነን ስታክ ማርኬትን ኣብ ካልእን እቲ ሶቨሬን ፋንድስ ናቶም ቢልየንስን ቢልየንስ ገንዘብ ኣብ ኣሜሪካ ኢንቨስት ኮይንዎ ዘሎሱ ድማ ቅልጥፍ ንኣብነት ኣብዚ ስፔስ ኤክስ ለንቀነ ኢሎን ማስክ ትሪልዮኔር ዝገበሮ ገለ ካብቶም ቀንዲ ቀዳሞት ኢንቨስተርስ እዚ ናይ ኣቡዳቢ ነጋውስ እዮም ብዙሕ ገንዘብ እዮም ኢንቨስት ገይሮም ነይሮም ብርግፅ ኣማኢድ ቢልዮናት ከሲቦም ከለኹም ዝኽእሉ ካብቲ ናይ ስፔስ ኤክስ ዝንገር ካብቶም ቀዳሞት ኢንቨስተርስ እዮም ሶ ገንዘብ ስለ ዘለዎም ካሽ ስለ ዘለዎም ኩሉ ግዜ ኣብ ቅድሚት እዮም ነቲ ኢንቨስትመንት ዝረኽብዎ ስዋይ ብዙሕ ኮንፈረንስታት ናይ ኢማራት ክግበር ከሎ ኢሎን ማስክ ኩሉ ግዜ ያው ዘሎ ሶ እንታይ ኢና ንርኢ ዘለና እቲ ኣካይዳ ናይ ፖለቲካ ንሪኦ ኣለና ኣካይዳ ናይቲ ኩነታት ንዕዘብ ኣለና ኣብዚኣ ሓንቲ ክብለኩም ዝደሊ እዚ ትሪእዎ ዘለኹም ሰብ ኣብቲ ናይ ኣብይ ኣሕመድ ዘሎ መርሕነት ኣብ ትሕቲኡ ዘሎ ማለት እዩ ቀዳሓንቲ ፕሬዚደንት ናይቲ ሃገር ኣጥቂ ስላሴ ሲዝን ዲፕሎማሲ ዝፈልጥ እዩ ካልእ ኣብ ትሕቲኡ ግን ሚኒስትሪ ጉዳያት ወፃኢ ናይ ኢትዮጵያ እቲ ዶክተር ጢሞቴዎስ ግዲዎን ዝብልዎ ሚን በፍልጦ ይኹን ብፍሉዌንሲ ኣዘራርባ ገለ ምስ ጌታቸው ረዳ ዝወዳደር ኣይኮነን ናይ ስቕራኑን ናይ መትከሉን ገለ ንግደፍዎም እዚ ንፍዕ እዩ ኮሚኒኬተር እዩ ዝሓሸ ካብቲ ኣብ ናይ ኣቢ ምምሕዳርሲ የለን ክዛረብ ዝኽእል ታቡ ናቡ ማለት እዩ ዝብለኩም ዘሎ እቲ ርድዋን ሑሴን ዝበሃል ኢዝ ሳምሃው ዳትስ ኦኬ እዚ ሕጂ ዳርጋ ዝዓበየ ስልጣን ናሓዘ ይመፅእ ኣሎ ሰብ እዚ እዚ ኸ እንታይ እዩ ንምንታይ ኣቢ ይጥቀመሉ ኣሎ እንድሕር ኢልኩም እዚኣ ከማንታ ትሪክ ናይ ኣቢ ጌታቸው ረዳ ደምፆ ህወሓት ቀደም ናይ ኣሜሪካ ደገፍ ዝነበሮ ቀንዲ ኣፍ ናቱ ጌታቸው ረዳ ስለ ዝነበረ ንጌታቸው ረዳ ንፃድቃንን ንክልቲኦም ናባይን ተምፅኦም ብቀደሙ ምስ እዮም ንክልቲኦም ተምፅዮ እቲ ህወሓት ምስ ዓለም ዘለዎ ኮኔክሽን ክዳኸም እዩ ካብ ዝብል ካልኩሌሽን እዩ and it is actually what we are witnessing እቲ ህወሓት ካብኣቶም ወፃኢ ኣብቲ ዲፕሎማሲ ምስ ምዕራባዊ ዓለም ብዙሕ ክቀዳደመሎም ዝኽእል ሰብ ዘለዎም ኣይመስለንን ኣነ ክሪኦ ከለኹ ዋላ እቲ ህወሓት እውን ገለ ነገር ናብ ንበዓል መምህር ኣብርሃ ድዮም ንካልኦት ንኣሽቱ ስኮላርስ ንቅድሚት ከምፅኡ ዝኽእልሉ መንገዲ እንተደልዎም እውን ሕማቕ ኣይምኾነን ብሓፈሻ ፃድቃን ዝበሃል ኣብቲ ገለ ኣብቲ ምስ ምዕራባውያን ኢንቴሊጀንስ ኤጀንሲስ ከምኡውን ምስ ሲኣይኤ ምስ ካልእ ርክብ ከም ዘለዎ እዩ ዝንገር ካብ ቀደም እዚ ድማ ምስ ዲፕሎማቲክ ኮር ዝበሃል ናይ ምዕራባዊ ዓለም ርክብ ዝነበረ እዩ ስለዚ እዚኦም ክልቲኦም ኣብ ካምፕ ናይ ኣብይ ኣሕመድ ብምእታው ዳርጋ ነቲ ዝግበር ዘሎ ናይ ሚድያ ይኹን ገለ መለ እሳቶም እዮም ሒዞምሉ ዘለዉ በዚኣቶም ተሓጊዙ ኣብይ ኣሕመድ ዓብይ ዓወት ከምፅኡ ገለ መለ ክትብል ከቢድ እዩ ሶሪ ሚን ጌታቸው ረዳ ኣሚኑን ዝተቃለሰሉ ህዝቢ ትግራይ እውን ከድሕን ኣይከኣለን ስለዚ ነታ ዘላ ግዜ እንጆይ ክገብራ ክበልዕ ክሰቲ እዩ ድሕሪኡ ግን ፕሮባብሊ ንሱ እውን ኤግዚት ስትራቴጂ ናቱ ከታጢሑ ምናልባት ፀኒሑ ተዓቢ ፅቡቅ ተደሒዝዋ ኣብዞም ናይ ኣምባሳደር ናይ ኣፍሪካዊ ሕብረት ዶ ወላ ናይ ዩኤን ገለታት ዲ ኮይኑ ካልእ እውን ክፍትን ይኽእል ኸውን እዩ ኣይደኖ ግን ናይ ፖለቲካ ባህግታት ከም ዘለዎ ንርኢ ኣለና ሶ ኩሉ ንሪኦ ዘለና እቶም ተጋሩ ባንዳ ዝብልዎም ነቲ ኣቢ ኣብ ዙርዩ ኮይኖም ብጀነራላት ይኹን ብዲፕሎማሲ ይኹን ዝያዳ ዘንቀሳቅስዎ ዘለዉ ሕጂ ንሳቶም እዮም ዳትስ ዋይ ድማ ኦህዴድ
ተጋሩ ኦህዴድ ድብልዎም ወይ ከዓ ንዓቢ ዘንቀሳቅሱ ዘለዉ ናይ ኦሮሞ ኢሊት ራዴኮንስ ናይ ተጋሩ ኢሊት መን ካብዚ ቅድሚት ኣይትርእዩ ዘለኹም ናይ ኣምሓራ ኢሊት የለን ናይ ኣምሓራ ኢሊት ጠቕላላ ካብ ኩሉ ካብ ወታደራዊ ይኹን ካብ ካልእ ቦቱ እናተሓፀበ ይኸይድ ኣሎ እናተዓለየ ይኸይድ ኣሎ ስለዚ እቲ ናይ ትግራይ ገሊኡ ኣብ ትግራይ ኮይኑ ይምክት ኣሎ ተሃዲሙ ዝመፀ ግን ምስ ኣቢ ኮይኑ ፅቡቅ ቦታ ሒዙ ይቕፅል ኣሎ ማለት እዩ ንሽተይ ንስማዕ እየ The amount of huge investment it requires means that it cannot be undertaken without bringing partners who have a better potential to invest easily than Ethiopia or other African countries. So anything that would help alleviate the connectivity problem, especially in the case of the use of ports, efficiency, and rail links, and other related infrastructures such as dry ports and cold chain facilities that are quite critical. And of course, it requires some kind of partnership with people who can afford than we in Africa currently are. But Africa, as an untapped market which has a huge potential. So ሓገዝ ንደለ ናይ ብሕፅር ዝበለ ገንዘብ ዘለኩም መንገዲ ባቡር ንምህናፅ ድዩ ንካልእ ቦታታት ንምህናፅ ዝኾነ ገንዘብ ዘለኩም ምስታፍ ደገ ባሕሪ ዘይብልና ምዃንና ዝኾነ ነገር ክትገብሩልና ንምሕፀን እዩ ማለት እዩ ልመና እዩ በቃ ቁርብ ፅቡቅ ዝበለ ዘረባ ወሲኽካ ምልማን ኢና ንርኢ ዘለና ማለት እዩ ኣገይ ናይ ወዲ ሕቶ ናይ ኣብ ደገ ባሕሪ ወላ እኳ ከምቲ ዝሓለፈ ቅድሚያት ክዛረቦ ዝቐነየ ዘይኮነ እንተኸደ ግን ብሓፈሻ ንሪኦ ዘለና ኩነታት ተመሳሳሊ ዘረባታት ኢና ንርኢ ዘለና እቲ ኢማራት ዝበሃል ድማ ተመሊሱ ኣብቲ ኩናት ወላቕ ዘላቕ ክብል ፀንዩ እጂ ኣብ ኢትዮጵያ ገንዱ ኣብ ምስፍሕፋሕ ከም ዝርከብ ዘሎ ኢና ንርኢ ዘለና መራሕቲ ህወሓት ድማ ንዝመፆም ዘሎ ኩነታት ድልዋት ከም ዘለውን እቲ ናይ መኸተት ዝብል መንፈስ እውን ክሕይልዎ ምዃኖም ገሊፆም ኣሎ ማለት እዩ ሶ ኩሉ እዚ እናተዓዘብካ ክትከይድ ከለካ ኤርትራ እንታይ ዓይነት ፅልዋ ይፅበያ ኣሎ እንታይ ክመፃ ይኽእል ንዝብል ዲስ ኢዝ ዋይ ብኩሉ መንገዲ ምዕዛብ ዘድልዮ ንብል ዘለና ንሕና እውን ነቲ ዘለና ዕድላት ተጠቒምና ናበይ ገፅና ክንከይድ ንኽእል ምክንያቱ እቲ ኣሜሪካ ይኹን እቲ ካልእ ሓይልታት ዝኸድዎ ዘለዉ እናተዓዘብናዮ ስለ ንኸይድ ዘለና ዊ ኒድ ቱ ቢ ኣዌር እንታይ ይግበር ኣሎ እንታይ ይኽየድ ኣሎ እናገምገምካ ምኻድ ኣገዳሲ እዩ የውስጥ ችግሮች በውስጥ መታየትና መፈታት ሲገባቸው ግን የውጭ ኃይሎች ጭምር ጋር በመጣመር የራሳቸውን ፍላጎት በህዝብ ላይ ለመጫን የደም መፋሰስ ሂደት እንዲቀጥል እያደረጉ ይገኛሉ። የውጭ ኃይሎች የራሳቸው ኢንተረስት ቢኖራቸውም በዋናነት ግን የውስጡን እየተጠቀሙ የውስጡን ሁኔታ እያራገቡ ችግር እየፈጠሩብን ያሉት አሁን ያለው የቲፒኤልኤፍ አክራሪ አመራር ምን ደረጃ ላይ እንደደረሰ እየተከታተላችሁት ነው ያላችሁት። የወታደራዊ ምልመላ ግዴታን በህዝብ ላይ ጭምር የጫነበትና ልክ የዛሬ 5 ዓመት ያደርገው እንደነበረው እየወጣ የሚፎክርበት ሁኔታ ላይ ነው ያለው ከኤርትራው አምባገነን መሪ ወይም ደግሞ አካላት ጋር ከም ትሪእዎ ዘለኹም እቲ ኩነታት ወላ እኳ ተፀገምናና ኣብ ውሽጥና ዘሎ ናይ ዓሌታዊ ኣተሓሳስባ ፀቢብ ኣተሓሳስባ ብኤሊትና ዝምራሕ ዘሎ ኣብ ውሽጢ ዘሎ ብፋኖ ብሸነ ብህወሓት ብካልኦት ሓይልታት ዝመፅእ ዘሎ ተቐንዲ ፀገም ናይ ኢትዮጵያ ምዃኑ እንተተኣመነ እቲ ጀነራል እቲ ፀገም ግን ናብ ኤርትራ ከተፀጋግዖ ከም ንቡር ፋሽን ስለ ዝኾነ ከም ትሪእዎ ዘለኹም ነታ ፅምዶ ትበሃል ድማ ዋን ኦፍ ደ ሜይን ጎል ናቶም ገይሮም ብምርኣይ እቲ ዕላማ ናብ ፅምዶ ኣፀጊዕካ ነቲ ኩነታት ምፅምዶ ኣሲርካ ታርጌት ንምግባር እዩ ዘርኢ ዘሎ to some extent እዛ ጉዳይ እዚኣ ናብ ኣሜሪካ እውን ተሸይጣ ከም ዘላ ኢና ንርኢ ዘለና እቲ ኣሜሪካ ነቲ ፅምዶ ከምቲ ኤርትራ ብተደጋጋሚ ክትገልፆ ፀንሐት ናይ ህዝቢ ፅምዶ እዩ ዝበለቶ ደይኮነ ብግምጣሉ ናይ ወታደራዊ ፅምዶ እሞኻ ከምቲ ኣቢ ዝብሎ ዘሎ ንዓይ ንኸጥፍኡ ንዓይ ካብ ስልጣን ንኽኣልዩ ታሪኻዊ ምትእስሳር ናይ 1991 ታሪክ ከም ብሓድሽ ክድገም ስለ ዝኽእል ሃያ ትሕኑኒ ነዚ ሃገር ከረክበኩም ተኾይነ ናይ IMF-ን ወርልድ ባንክን ከም ድሌትኩም ከም ትሕንብጡ ክገብረኩም ተኾይነ ኣትሕኑኒ ዝበሎም እዩ ዝመስል ንሳቶም ድማ ዝተዋህቦም ተልእኮ ወሲዶም ንኤርትራ ክኸስሩ ዘይደልዩ ይመስሉ ኣለዉ ንግዚኡ ግን ኩሉ ኣብ ውሽጢ ኢትዮጵያ ንኤርትራ ኣብ ውሽጢ ኢትዮጵያ ዘለከ ኩነታት እለዮ ካብ ሱዳን እውን ተኣለይ ዝተባህለት እያ ትመስል ንግዚኡ ነቶም ምስ ኤርትራ ዝሰርሑ ዘለዉ ንዓታቶም ኣዳኺምካ ግን ፅባሕ ንጎ ናብ ኤርትራ ክግበር ዝኽእል ዕንደራ እውን ምግምጋሙ ከቢድ ኣይመስለንን ስለዚ
حركاتي كل سبب استبيلو كريو زلو أبزوان زي قليل زي كونه فتنا يجبر كم زلو مساتها عيسكا كلتا نقرات اللواء نميدياتات نايزوبانا ونطلو عبي أجندا خوينا زلوا بزي من نجمر كما تكمان صار قدم እንዳነሳው ላችሁ ወደ የሚከለክልበት ምክንያት ገንዘብ ስለሚጠራ አይደለም። ወደ መጠቀም የጀመረበት የኤርትራ ወጣት መኖሪያው ኢትዮጵያ ውስጥ ነው የሚሆነው። ኢሳያስ ዓላማውን ለማስፈጸም የሚያስችለው እንደፈለገ መቀጥቀጥ የሚያስችለው እንደፈለገ መግዛት የሚያስችለው እድሜው ከፈቀደለት ድረስ እድል አይኖርም። የናሽናል ሴኩሪቲ ስጋት ብዙ ትንታኔ የሚፈልግ አይደለም። በተግባር በተደጋጋሚ የታየ መጣ throughout almost generations ኢትዮጵያ ውስጥ ያሉ ዲስግራንትድ አኩራፊ ኃይሎችን በማደራጀት ኢትዮጵያ ውስጥ ምንም አይነት ስቴቢሊቲ እንዳይኖር ማድረግ ነው ትልቁ ስጋቱ። በእኔ እምነት የኤርትራ መንግስት በቀጥታ ኢትዮጵያን የመውረር ብቃት ሊኖረው የሚችለው የኢትዮጵያ ውስጥ አቅም እንዲዳከም የጀመራቸው ስራዎች ተጠናክረው ከቀጠሉት ብቻ። ስለዚህ እዚ ትሪዎ ዘለኹም ናይ ቀትሪ ጋውና ድዮም ዝብሉ ወላ ሕማቕ ጋውና ዲና ክንብሎ ቃላት ይሓፅረና እዩ። እቶም ቃላት ዘለኩም ወስበልሉ ናይ ኢትዮጵያ ፀገም ብምሉ ኤርትራ ምዃና ምንጭናታ እዩ ክገልፅ ዝፍትን ዘሎ። እቲ ዘረባናቱ ኣባ ከሎ ግምጥል ተቢልካ ኤርትራ ዓቕሚ የብላን እዩ ዝብል። ኤርትራ ለሓንቲ ዓቕሚ ዘለዎ ሃገር ኣይኮነትን እዩ ዝብል። ቁጠባ የብላን፣ ቴክኖሎጂ የብላን፣ ሰራዊት የብላን፣ ካልእ ኩሉ የብላን። ስለዚ ኤርትራ ኩሉ ዓቕሚ ዘይብላ ከመይ ጌራ ንዓኻ ነዚ ኩሉ ዓበ ሃገር ደገሎ ዶ ትብልዎ ዘለኹም ክሳዕ ክንዲዚ ከተናውፀኩም ትኽእል እን ወላ እውን ፖለቲካዊ ዓቕሚ እንተለዋ ሃው ካም ኤርትራ ክንዲዚ ዝኣክል ሃገር ትብልዎ ባዕልኩም ሕማቕ ሃገር ምዃኑ እኮ ባዕልካ ተግድ እንዲኻ ዘለኻ ኤርትራ ክሳዕ ክንዱ ከተንበርክኸኩም ምኻላ ኣብ ፈቐዶ ዋዕላ ናትኩም ብኤርትራ ውዒልኩም ትሓድሩ ዘለኹም ትግዕሩ፣ ትፍክሩ፣ ትጭድሩ ኣብ መወዳእታ ግን ኣብ እግሪ ኤርትራ ስዩም ንኤርትራ ምልማኒቲ ናይ መወዳእታ ኣማራፂ ናትኩም። ሓንቲ ካብቶም ኩለን ዝበለን ዘረባ ፅቡቅ ትክናይ እዚ እንታይ ኢሉ ናይ ኢትዮጵያ መራሕቲ ዕድመ ስልጣኖም ዘብቅዕ ኣብ ጉዳይ ምስ ኤርትራ ብዝተኣሳሰር መንገዲ ጥራይ ኢልዎ። ስለዚ ንኣብዪ ኣሕመድ ካብ ሃይለ ስላሴ ካብ ደርግ ካብ ኢህደግ ዝተፈለየ መጻኢ ክህልዎ ተኮይኑ እዚ ከድሕነ ኢሉ ይመፅእ ዘሎ ማለት እዚ ከድሕኖ ዝኽእል ታፀገም ይነግረሉ። ቅድሚኻ ዝነበሩ ነገስታት ምውዳቕ ናቶም ምስ ኤርትራ ዝተሓሓዝ ኢልዎ። ስለዚ እቲ ጉዳይ ናትካ ምስ ኤርትራ ዘሎ ኩነታት ወይ ወደ ዓሻ ኮይንካ ምስ ኤርትራ ተዓሪቕካ ዳኢኻ ክትፈትሖ ዝግባእካ እምበር ንኤርትራ ብሓይሊ ካባኻ ፀቢቖም ዝሕይሉ ዓለም ሙሉእ ኣብ ጎኖም ዝነበረት ኣጆኻ ዝበሃሉ ዝነበሩ ሓይልታት እውን ኣይከኣልዋን ኤርትራ። ስለዚ ንስኻ ሎሚ መፂኻ ሃዲምካ መፂኻ ከተምፅኦ ትኽእል ለውጢ ብዙሕ ክህሉ ይክእልኒ ናው ነዚ ዝመለሰሉ እስከ ክስማዓኩም መጀመርያ ፅቡቕቲ መልሲ ብትግራዋይ ክንጅምር መጀመርያ መምህር ኣብርሃ ኣብ ዝሓለፈ ሓደ 100 ዓመታት ኣብ ኢትዮጵያ ዝነበሩ ስርዓታት ውልቀቶም ክኾን ይኽእል እዩ ዓወቶም መሰረት ዝገብር ንሕቱ ኤርትራ ኣብ ዝሃቦ ምላሽ መሰረት እዩ ዝብል ስፋሕ ዝበለ ሓሳብ ኣልዒል ኣሎ። እዚ ክንሪኦ ደልየ ካልኣይ ህልውና ኤርትራ ኣብ ምድኻም ኢትዮጵያ መሰረት ዝገበረ ከም ምዃኑ እዚ ክልቴነት ተሳትፎ ክንሪኦ ከመይ ይረኣይ? ብመሰረቱ እዚ ሓሳብ እዚ እንታይ እዩ ክገብር ሞኪሩ ስነ መንጎቶም እንታይ ክምስረት እዩ ገይሩ ጌታቸው ኩሉ ናብ ሓደ ምክንያት ምፅባዕ ወይ ኩሎም ፍፃመታት ሲ ሓደ ምክንያት መሃብ ኩሎም ፍፃመታት እንታይ እዩ ዝበሃል እዚ ሲንግል ኮዝ ፋላሲ ዓይነት ንብሎ ማለት እዩ። ኩሉ ናብ ሓደ ምክንያት ምፅባዕ ማለት ኩሎም ፍፃመታት ኩሎም ዝተፈፀሙ ምክንያቶም ሓደ እዩ ኢልካ ምልዓል ከምዚ ዓይነት ናይ ስነ መንጎት ሜላ እዩ ተኸቲሉ መፅፍቲ ክስታይ ማለት እዩ። ንኣብነት እንታይ ይብለካ ስርዓት ሃይለ ስላሴ እውን ብምክንያት ኤርትራ ወዲቑ፣ ደርጊ እውን ብምክንያት ኤርትራ ወዲቑ፣ ኢህወደግ እውን ብምክንያት ኤርትራ ወዲቑ እዩ ዝብል እዚ ከምቲ ዝበልኩ እዩ እንታይ ዓንቶ ዘቐመጥኩልካ መንግስታት ናይ ኢትዮጵያ ብምክንያት ኤርትራ ወድቁ ስለ ዘለዎ ኤርትራ ትበሃል ዓዲ ክጠፍእ ኣለዋ ዝብል መደምደምታ ክወፅሕ ሰራዊት ይኹን ካሊእ ህዝቢ ንምምችቻው ዘዳለዎ እዩ እዚ ክርክር ማለት እዩ። ኤርትራ ናይ ኢትዮጵያ ህልውና መንግስታታ ህልውና ሓደጋ ስለ ዝኾነት ይኸው ሃይለ ስላሴ እውን ብምክንያት ኤርትራ ወዲቑ፣ ደርጊ እውን ብምክንያት ኤርትራ ወዲቑ፣ ኢህወደግ እውን ብምክንያት ኤርትራ ወዲቑ፣ ስለዚ ኤርትራ ትበሃል ዓዲ ክትጠፍእ ኣለዋ ዝብል ስነ መንጎት ቅቡል ንክግበረሉ ወይ ከዓ ድሌት ኤርትራ ንክጠፍእ ዘሎ ባህጊ ብስርዓት ብልፅግና ምኽንዩ ጥራሕ ዘይኮነስ ኮላይቲ ሰራዊት ኣብዚ ዝሳተፍ
ሃንደል አሚሉ ለካኹም እዩ ዝብል መንፈስን ርድኢትን እምነትን ሒዙ ንኽኣቱ እዩ ቀንዲቲ ናይቲ ክርክሩ ነጥቢ ተዘይኮይኑ ኤርትራ ኣብ ስርዓት ሃይለ ስላሴ ምውዳቕ ፍጹማዊ ዝኾነ ታራ ነይርዋ ኢልካ ክትከራኸር ኣይትኽእልን ቢካውዝ በቲ እዋን ብስርዓት ሃይለ ስላሴ ግዜስ ናይ ኤርትራ ዓመፅ ኣብ ዝተሓተ ደረጃ ዝነበረሉ ኤርትራውያን ዝሓትዎ ዝነበሩ ሕቶ ሚኒማም ሕቶ ኮንፌደሬሽን ድዩ ኮንፌደሬሽን ሕቶ ዝሓትሉ ዝነበሩ መጀመርያ እዋን ሰላማዊ ክኸውን ብዙሕ ከም ፀዓሩ ድሓር ሃይለ ስላሴ ነቲ ዝነበረ ፖለቲካል ኣሬንጅመንት ምስ ኣፍረሶ ንቃልሲ ከም ዝኸዱ ሞቲ ቀንዲ ኩነታት ንሃይለ ስላሴ ዘውድቆም ናይ ኤርትራ እዩ ዝብል መደምደምታ ምሃብ ነቲ ዝክግበር ዝድለ ዘሎ ወራር መቃፃፀልን ከም ናይ ፕሮፓጋንዳ ኤክስፕሎይቴሽንን ጌርና ክንወስዶ ክንክእል ኣለና መቸም መምህር ኣብርሃ ከምዚኣ ዝበልኩም ኣንትቦ ኣብ መርሕነት ናይ ህወሓት ኣደኖ መርሕነት ናይ ህወሓት ክትብል እኳ ከቢድ እዩ ኣብቲ ፓርቲ ክኣቱ ይደሊ ኣይደልን ኣብቲ ኩነታት ናይ ትግራይ ግን ሓደ ካብቶም ፕሮሚነንት ኣብ ዝሓለፈ 2-3 ዓመት ዝረኣናዮ ለባማት መራሕቲ ወላ እኳ ስልጣን ይሃልዎ ግን ለባም መራሒ ክኸውን ብቃዓት ዘለዎ ሰብ ምዃኑ ደጊመ ደጋጊማ ነፂሮ ኣሎ ናይ ኤርትራውያን ስለዝውድስ ኣይኮነን ኦብጀክቲቭሊ ንነገራት ካብ ስምዒት ወፃኢ ክርእዮም ስለዝኽእል ዘሎ እዩ ኢዝ ናት ሰይንግ ኤኒቲንግ ናይ ኤርትራ ዝድግፍ ካብዚ ዝብሎ ፀንሐሲ ናይ ኤርትራ ንክሕጉስ ኢሉ ወይ ናይ ኤርትራ ፀቅዖ ኮይኑ ዝበለ የለን እቲ ታሪክኩም እዩ ሃይለ ስላሴ ክወድቕ ከሎ ኣዲስ ኣበባ ይወዲቑ እዚ ሰራዊት ናይ ኤርትራ ኣብ ኣዲስ ኣበባ ኣትዩ ይኮነን ኣውዲቑ የስ ኤርትራውያን ፀቕጢ ገብርሉ ነይሮ እዮም ግን ፀቕጢ ናቱን ኣዲስ ኣበባ በፂሑ ከውድቆ ዝኽእል ኣይኮነን ወላ እውን ደርጊ ኣብ ኤርትራ እኮ ስዒሮመ ነይሮም እዮም ደርጊ ግን ኤርትራ ንኤርትራ ነታ ካርታ ናይ ኤርትራ ጥራይ ሓራ ገይሮም ተኸይዶም ደርጊ ክወድቕ ከምዘይክእል ይፈልጡ ነይሮም ከም ብሓድሽ ክምለስ ከም ዝኽእል ይፈልጡ ነይሮም ስለዚ ንደርጊ ክተውድቆ ተኮይንካ ኣዲስ ኣበባ ኣቲኻ ካብታ ካብ ሱሩ ሚሒኻ ክተኣልዮ ኣለካ ስለዚ ኣብ ኤርትራ ስለዝሰዓርክያ ጥራይ ሃይለ ስላሴ ክወድቕ ኣይከኣለን ካልእ ሓይላ ውሽጡ ዝነበረ ፀገም እውን ከውድቆ ክኢሉ ስለዚ ንኩሉ ናብ ኤርትራ ኣፀጊዕካ ምኻድ ግን እቲ ዕላማ እንታይ ኢልዎ ደይመደ ኢልካ ምንጭ ናይቲ ኩሉ ሽግር ናይ ኢትዮጵያ ኤርትራ ስለዝኾነት ኮይኑ ተሪፉ ናብ ኤርትራ ምስቲ ናይ ኣብ ኣምሓራ ዝግበር ዘሎ ኩናት ተተሓሒዝካ ድማ ፐርፌክትሊ ዝኾነ ስእሊ ይድበካ ቢካዝ they want ውግእ ክገብሩ ይደልዮም ናይ መወዳእታ ደስቲኔሽን ናቶም ድማ ኤርትራ ናብ ኤርትራ እዩ ቀንዲ ዕላማ ናይቲ ኩናት ተኻልእ ኩሉ ናብ ኤርትራ ንኸይንኸይድ ዕንቅፈና ነገራት ኣሎ ዝብል ሎጂክ እዮም ዝኽተሉ ዘለው እዩ ትግራይ ዘሎ ፖለቲካውን ሰብኣውን ኩነታት ከም ዘሻኣላ ገሊፃ ውሃብ ቃል ኤምባሲት ሃገር ኣብ ኢትዮጵያ ሎሚ ኣብ ዘውፅኦ መግለፂ ብንጥፈት ሰላም ዘዕንቅፉ ዘለው ወገናት ምስቲ ብሕብረት ኣፍሪቃ ዝምራሕ ፃዕርታት ልዝብ ከተሓባበሩ ፀዊዑ ሲቪካውን ፖለቲካውን መራሕቲ ኣብ ፖለቲካዊ ልዝብ ብምፅማድ ንስምምዕ ፕሪቶርያ ክትግብሩ ከም ዘለዎም ድማ ዋሽንግተን ኣተሓሳሲባ ሓለፍቲ ናይቲ ኤምባሲ ናብ ትግራይ ብምኻድ ምስ መራሕትን ፈፀምቲ ሰብኣዊ ደገፍን ክዘራረቡ መደበ ከም ዘለውን እቲ መግለፂ ኣሚቱሎ ኣሜሪካ ኣብ ትግራይ ዘሎ ፖለቲካውን ሰብኣውን ኩነታት ከም ዘሻኣላ ገሊ again እዚ እውን መርኣያ ናይቲ ኩሉ ንሪኦ ዘለና ኣካይዳ እዩ ቀሊል ዘይኮነ ብድሆታት ኣብ ዞባና ተገቲሩ ዘሎ ግን ኣብ ኣገዳሲ መድረክ ከም ዘለካ ምግማት የድሊ እዚ ኣገዳሲ መድረክ ከምቲ ብልፅግና ዝብሎ ዘሎ ምፍራስ ናይ ኢትዮጵያ ኦርጋናይዝ ብዝኾነ መንገዲ ይስራሐሉ ከም ዘሎ እዮም ዝነግሩ ግን ኢትዮጵያ ክትፈርስ ትኽእል በቲ ናቶም ዕንደራዳ እምበር ማንም ሓይሊ ካብ ደገ መፂኡ ኢትዮጵያ ከፍርስ ኢሉ ዝሰርሕ ኣካል ከምዘየለ ኩሉ ሰብ እዩ ዝፈልጥ ተጋሩ ድማ ነቲ መፂኡ ዝመፆም ዘሎ ንምምካት ድልውነት ከም ዘለዎም ይነግሩ ኣሎ ብኩሉ መንገዲ ነቶም ካብ ደገ ዝመፁ ኩሎም ንምምካቶም ቀሊል ናይቲ ምስክር ብዙሕ ምዝራብ የድልን ብዙሕ ምሕሳብ የድልን 2013 ምስተዋስ እኩል እዩ በሰኔን በመጋም ብሏል ጀነራሉ የቀድሞ የፌዴሪ መከላከያ ሰራዊት ጠቅላይ ኤታማዦር ሹምና የሆነ የትግራይ ሰላምና ለውጥ ምክር ቤት ከፍተኛ አመራር ሌተናል ጀነራል ጻድቃን ገብረትንሳኤ በትግራይ ክልል ባለው ወቅታዊ ሁኔታና አመራር ላይ እጅግ ጠንካራና አነጋጋሪ ትችቶችን ሰንዝረዋል። እዚ ድማ እቲ ህወሓትና ወደቀ ሰብ የብሉን ኩሉ ሰብ ገዲፉ ወይ ብምባል ነቲ ኩናት ከበራት እቲ ጌታቸው ረዳ ኤርትራ ብዙሕ ህዝቢ ስለዘይብላ ንኢትዮጵያ ክከላኸል ዝኽእል ዓቕሚ የለን ክብል ከሎ እዚ ጻድቃን ድማ ተጋሩ ንህወሓት ስለ ዝገደፍዎ ቲዲኤፍ ዝበሃል ዓቕሚ የብሉን ስለዚ ሕጂ እንተፈተና ሕጂ ዋና ብምባል ድማ ንኢትዮጵያውያን ምኽሪ ሂቦም ኣሎ ስለዚ ጻድቃንን ጌታቸው ረዳን እቶም ቀንዲ ኣርክቴክትስ ናይዚ ሕጂ ዝግበር ዘሎ ዕንደራን ብቕድሚት ኮይኖም ነቲ ኩነታት ዝመርሑ ዘለዉ ምዃኖም ተረጋጊፆም ኣሎ ክልቲኣቶም ድማ ንኩናት
እዮም ዝደፍኡ ዘለዉ እዚኻ the general alleged that Tigrayan leaders maintain a desire for conflict and are executing orders for foreign actors, especially Eritrea. ስለዚ ህወሓት ንኩናት ይዳለዉ ከም ዘለውን ተልእኮ ናይ ሻዕብያ ይፍፅሙ ከም ዘለውን ድማ ሻዕብያ ከይውፅእ እታዘረቡ ስለዘይትምቅረሉ ኩሉ ግዜ ኣብ መልሓሱ ዝተወቀጠ እዩ ሻዕብያ ኣብ ርእሱ I think ዓብ ቦታ ዘለዎ ምዃኑ ኩልና በፂሕና ዘለና ኢና ምግማት እውን ዘድልዮ ኣይኮነን ስለዚ ከም ትሪእዎ ዘለኹም ናብቲ ኩናት ንክብፃሕ ዝግበር ዘሎ ፀደፍደፍ ፈላጡ ይፍለጦ ብዙሕ ንዑዝ ዝምልከት ብዙሕ ነዊሕ ምዝራብን ምጉስጓስን የድልየካን እዩ ከዚ ስምዕዎ በረኻ ኮይንካ መዓዝ ከም ትስዋዕ ዘይትፈልጦ ከመይ ዓይነት እብዳን እዩ እዚ ከመይ ዓይነት ናይ ስልጣን ፃምዒ እዚ ገብረ ፃድቅ አንብቦ ብሚድያ ወፂኡ መፈንቅለ መንግስቲ ኮይኑ ልክ እቲ ሰብ እንታይ ይገብር ከም ዘሎ መፈንቅለ መንግስቲ ክገብርስ ንገብረ ፃድቃን እዚ አንብባ ኢልዎ ገብረ ፖለቲከኛ ሰብ ወታደር ጥራሕ አይኮነን ገብረ ፃድቃን ሓያል ሰብ እዚ አይገብረን እዩ ኣነ እኮ ናይ ሰራዊት ቃል ኣቀበል እምበር ናይ ፖለቲካ መሪሕነት ቀያሪ ገልባጥ ኣይኮንኩን ኢልዎ ብኢድ እውን ኣይኮነን ዝሃቦ ብሰብ ኢሉ ይኹሉ ኣብ ዝኾነ ይኹን ናይ መኸተ ስልጣን ዘይነበሮ ሰብ መንግስቲ ክግልብጥስ ኣብ በረኻ እናሃለዎ ሓሲቡ ድሓር ደብረፅዮን ድሓር ምስ መፃ ሽዑ ኣይስኻ መራሒ ስለ ዝኾንካ ናብ ሱዳን ኪድ ፀገምና ናይ ሎጂስቲክስ እዩ ኣብ ሱዳን ኮይኑካ እቲ ዲፕሎማሲ እውን እቲ ሎጂስቲክስ እውን ብደንብ ሞቢላይዝ ክትገብረልና ህይወትካ እውን ከይጠፍእ ኢሉ ፃድቃን ሓዛን እንድደብረፅዮን ማለት እዩ ድሓር ምስ ኸደ ከዲዑ ኸይዱ እኮ ኢሉ ታዘጣይሻ መንግስቲ ባዕሉ ክወስድ ማለት እዩ ኣብ በረኻ ኮይንካ መዓዝ ከም ትስዋዕ ናይ ብሓቂ ናይ ፃድቃን ዛንታ ይውዳእን እዩ ክሳብ ሰብ ደወደይ ንስልጣን ክሳብ ክንድዚ ይዋደቕ እዩ ውይ ኣጣብ ዞባና ዘሎ ናይ ስልጣን ፀገምስ እንታይ ክንገብሮ ንኽእል ኢና ወደይ ኦ ማይ ጋድ ኣታ ኣብ በረኻ ናይ ሂወትን ናይ ሞትን ኣብ ዝቃወምሩሉ ዝነበሩ ንሱ ሬጂም ቼንጅ ኣብ በረኻ ክገብር እዩ ዝሓስብ ነይሩ ኢሎም ወላ ደብረፅዮን ባዕሉ ዝተዛረቦ እዩ እዚ ንደብረፅዮን ከቕትሎ ብዙሕ ይፈቲኑ ኢሎም እዚ ናብቲ በረኻ ክወፅእ ከሎ ንህወሓት ከጥፊ ይኸይድ እምበር ንህዝቢ ትግራይ ክቃለስ ኢሉ ኣይከደን ኩሉ እቲ ቃልሲ ናብኡ ድማ ንደብረፅዮን ንክቐትሎ ሓንሳብ ህደም ኢልዎ ከይቀትሉካ ንዓኻ እዮም ዝደልዩ ዘለዉ ኢልዎ ካልእ ግዜ ጠቕላላ ኮፍ ምባል ምስ ከልዎ ደብረፅዮን ገለ ንዑ ዝሕልው ዝነበሩ ጋርታት ወሲዱ ኣነ ኣብዚ ቦታ እዚ ውሕስነት ስለ ዘይብለይ ካባኹም ክፍለለኒ ኢሉ ካብኣቶም ከም ዝረሓቐ እዩ ዝነገር ኣብቲ ቃልሲ ከለዉ እዩ እዚ ሬጂም ቼንጅ ንክገብር ኩሉ ዝከኣሎ ዝገበረ ይፃድቃን ኣብኡ ስለ ዘይሰለጦ ኣብ ፕሪቶርያ ከይዱ እውን ፈቲኑ ናይ ፕሪቶርያ ገይሩ ኣብ ትግራይ ምስ መፀ እውን ኣይሰለጦን ሕጂ ድማ ኣዲስ ኣበባ ከይዱ ይፍትን ኣሎ ካብ መለስ ጀሚሩ ክሳብ ሕጂ ነታ ኩርሲ ክሳብ ኣብ መቃብር ዝኣቱ ነታ ኩርሲ ቃለሰላ ምዃኑ እዩ ዝንገር ዘሎ ነዞም ህወሓት ደምሲሱ ኣብ ልዕልዮም ኮፍ ክብልሲ ብደም ዝፈረመ ሰብ ምዃኑ ኢና ንርኢ ዘለና ኩሉ ግዜ ድማ ሻዕብያ ድማ መንገደይ ይኾኑ ኣለዉ ባህላይ ስለ ዝኾነ ንሻዕብያ እውን ኣብ ምእላይ ሓደ ካብቲ ቀንዲ ኣጀንዳ ናት እዩ ስለዚ ፃድቃን ዝብልዎ ሰብ ከመይ ገይሮም እዮም ዛሽም ሂቦም ምዃና ናይ ርዳእንን እዩ ህወሓት እንታይ ኣለዋ እዩ እንታይ ስልጣን ስለ ዘለዋ እዩ ንህወሓት ክሳዕ ክንዲዚ ነታ ኩርሲ ክረክብ ክንዲዚ ዝማወት ዘሎ ኣነ ኣይገርመኒ እዩ ዘሎ ኣይም ጀስት ስቲል ኣም ሾክድ ግን እቲ ዞባቲ ኣይተዓደለን ጥራይካ ክትብል ትኽእል ኤቭሪዌር ይጎ ኢትስ ሴም ናይ ፓወር ፕሮብለም ስልጣን ፍትወት ናይ ስልጣን ኣብ ካልእ ዓለም እውን ኣሎ እንድዩ ግን ናይ ዞባና ወላ ኣብ ሓመድ ከለካ ዶ ስልጣን ደሊኻ ዶ ላይ ከጂ ነዚ ጥራይ ኮንኩን ወላ ብዚ ናይ ደንቢ ተቃውሞ ናይ ኤርትራውያን ደረይዎ ለንቀነ እቲ ተቃውሞ እኳ ያለን እንዲ ተዋስኦ እንድዩ ኪሮስ ዝበሃል ተኣሲሩ ኣሎ ኪሮስ ኣስፋ ስነ ጥበበኛ ዝነበረ ብርጌድ ንሓመዲ ኢሉ ኣዲስ ኣበባ ዝኸዳ ኣሲሮም ኣለዉ መን ሲርዎ እቶም ኣብ ጎኑ ምስኡ ኮይኖም ዝምሩ ዝነበሩ ብዛዕባ ይዛረቡ ኣለዉ ኣብ ንሓትሕቶም ክስቶ ምስ ሻዕብያ ይሰርሕ ነይሩ ክስቶ ምስ ህወሓት ይሰርሕ ነይሩ ክስቶ ምስ ብልፅግና ይሰርሕ ነይሩ ንሓትሕትካ ተሰላቢትካ ንዘይጠቅም ትርጉም ዘይብሉ ስልጣን እኮ እዩ ንዘይጠቅም ስልጣን ንሓትሕትካ ተባልዕካ ንሓትሕትካ ትወዳዳእ ማለት እዩ
I think this is a serious power problem. እንታይ ተጸገማና ይርዳንን እዩ ታኩርስስ እንታይ ስለ ዘለዋ ክሳዕ ክንዚ ሰብ ዝማወተላ ዘሎ ይስተረና ይዝብል ኣነ ካብዚ ንላዕሊ ብተሓሳስብ ነገር የለን ዝተዛረቦ ጽሙቕ ኣቢልካ ክግለጽ ከሎ ኣብዚ ስክሪን ዘሎ እዩ ሕቶ ኤርትራ ንጹርን ቅጽበታውን ናይ ጸጥታ ሓደጋ ኢትዮጵያ እዩ ይዝብል እዛ ሕቶ እዚኣ እስካብኣ ክንጅምር ብኸመይ ኤርትራ ናይ ጸጥታ ሓደጋ ናይ ኢትዮጵያ ክትከውን ትኽእል እሞ ከዓ ንጹርን ቅጽበታውን እዩ ኢልዎ clear and immediate ዘሎ እሞ imminent yeah clear and imminent ይዝብለ ዘሎ እሞ ኤርትራ ኣብ ታሪክ እንድሕር ተመሊስና ኢንጂነር መቸም ሰዓት ኣይከኣኽለናን እዩ 24 ሰዓት ተዛሪብና እውን ኣይንወድኦን ኢና ግን ኤርትራ ኣብዚ እዋን እዚ ዋላ ንጹርን ቅጽበታውን እንተልናስ ኣብዚ እዋን እዚ ኤርትራ ከም ሃገር ከመይ ገይራ እያ ናይ ጸጥታ ሓደጋ ናይ ኢትዮጵያ ናይ ህላዊ ሕቶ ክትከውን ትኽእል እዚ ሲ ከመይ ገይሩ ሰንስ ገበረልና እስከዚያ እዚ مسلسلات ዝተኸታተለ ፊልም ትሪዳ ካብዱ ብፍላይ ናይ ቱርክ እንተኾይኑ ኦኬ ማለት እቲ ሓንቲ ርእሲ ዘንተለጣ እቲ ኤፒሶድ ወይ ሲሪስካ ከም ተኸታታሊ እዩ ግን እቲ ተዘንታ ግን ካብ መጀመርያ እስካብ መወዳእታ ሓንቲ ሕጂ ክፋላት ናይታ ዘንታ እዩ ዘርእየካ እቲ ኤፒሶድ ወይ ከዓ እቲ ኣብ ሓደ እዋን ዝረአ ክፋል ምርጫ ናይ ኢትዮጵያ ከምኡ ይስማዓና ከምዚ ናይ ተኸታታሊ ፊልም ያኒ ሓንቲ ድራማ እዩ ሽም ተዝረኽብሉ ነይሮም መሓሾም ነይሮም ምክንያቱ ምስ ምርጫ ዝራኸብ ነገር ስለዘይብሉ ሽም ካልእ ተዝረኽብሉ ነይሮም መሓሾ ነይሮም ዝበሃል እዚ ጎዲሉ እዚ ጎደለን ኢልካ ክተሳምዕሉ ሓባራዊ ትካላት ምህናፅ ሓደ ክገብሮም ዝኽእል ሓባራዊ ሃገራዊ መንነት እንዳፍረስካ ሃገራዊ ትካላት እንዳፍረስካ ነታ ሃገር ክገብራ ዝኽእሉ ነገራት ብምሉ በብሓደ እንዳዕናኻ ናይ ብዛዕባ ናይ ስልጣን እና ንኽንረጋግፅ ስለ ዝገበርና እዩ እዚ ካብ ውሽጥና እዩ ዝብገስ ሕጂ እውን ንሳ እታ ተስፋና ካብ ውሽጥና እያ ውሽጥና ንዓሪ ውሽጢ ምዕራይ ካብ በዓልካ እዩ ዝብገስ ካብ ነብሰ ከፍና እዩ ዝብገስ ብዙሓት ተስፋ ዘቑርፅን ተስፋ ክንቆርፅን ኣብቶም ቀፃሊ ዕድላትና ተስፋ ክንቆርፅን ብዝግባእ ንዘይክንሪኦምን ዝሓለፈ ዝኸፈልናዮ ዋጋን መስዋዕትን ብምሉእ ብዝግባእ ክብሪ ሂብና በዚ ዝኸፈልናዮ ዋጋ ከዓ ዝረኸብናዮም ናይ ህልውና ሰለስተ ነገር ጋሊህና ኢና ሓደ ዝውግእ ዘይፈልጥ ካብ ድምፂ ፍሕኛ ሓሊፉ ድምፂ ቅቡላ ድምፂ ሚሳኤላት ዘይፈልጥ ዝነበረ መንእሰይ እዚ ከንፈለጠ ዓዲ ከድሕን ዝኾነ ይኹን ኢሉ ዝተዓጠቐ ዕጥቀን ዒሉ ዝመከተ ከም ትሪእዎ ዘለኹም ትግራይ ኣብ ኣዝዩ ኣገዳሲ መድረኽ እያ ዘላ ብኡ መንፅር ድማ ኤርትራ ምሱ ናብ ኤርትራ ክመፅእ ዝኽእል ፈተናታት እውን ኣብ ግምት ይቲኻ ቀሊል ዘይኮነ ብድሆ እውን ንዓና ንኤርትራውያን ኣብ ቅድሜና ተገቲሩ ከም ዘሎ ኩልና እንግምግሞ ነገር እዩ ካብዚ ቀፂልካ ናብ ኤርትራ ገፅና እናሰገርና ክንከይድና ናብ ኤርትራ ተሓሓዝ ነገራት ክንርኢና መጀመርያ ዛዕባ ኤርትራ ዝበሃል ዘሎ እስከዚያ ስምዑ ሓድሽ ሚኒስተር ዞባዊ ምምሕዳራት መዚዙ ኣምባሳደር ዓብደላ ሙሳ ዝለዓለ ሚኒስተር ብምዃን ነቲ ስልጣን ከም ዝተረከበ ተገሊጹ ኣብታ ሃገር መዝነት ሚኒስተራት ይኹን ላዕለዎት ሰበስልጣን መንግስቲ ብወግዒ ካብ ዘይግለጽ ዓመታት ሓሊፉ እዩ ኪኖ ብወረ ዝናፈስ ሓበሬታ ድማ ኣብ ዜናዊ ጸብጻባት እዩ እቲ መዝነት ንህዝቢ ዝሕበር ሎም ዓርቢ ኣብ ዝወፀ ጸብጻብ ዓብደላ ሙሳ ከም ሚኒስተር ዞባዊ ምምሕዳራት ኣብ ሓደ ብዛዕባ ትምህርቲ ዘተየ ኣኼባ መሓደርቲ ዞባታትን ካልኦት ሓለፍቲ ሚኒስትር ትምህርትን ከም ዝተሳተፈ ይጠቅስ ሚኒስተር ዞባዊ ምምሕዳራት ኣምባሳደር ዓብደላ ሙሳ ኣብ ዘስምዖ መኽፈቲ ቃል ህዝባዊ ግንባር ኣብ እዋን ሓርነታዊ ቃልሲ መንግስቲ ኤርትራ ድማ ድሕሪ ናጽነት ኣብ ጽላት ትምህርቲ ንዝገበርዎ ገዚፍ ጻዕርን ወፍርን ድሕሪ ምጥቃስ ኣገዳስነት ኣገልግሎት ትምህርቲ ኣብ ግምት ብምእታው ኣብ ዝሓለፈ ዓመት ትካላት ቅድመ ትምህርቲ ኣብ ኩለን ዓድታት ክኽፈታ ዝተወስደ ተበግሶ ንምስጓም ምምሕዳራት ዓብ ሓላፍነት ከም ዘለወን ኣዘኻኺሩ ይብል እቲ ጸብጻብ ሚኒስተር ዓብደላ ካብ ዝሓለፈ ወርሒ ጀሚሩ ኣብ ዝተኻየደ ጽምብላት ዝኽሪ ናጽነትን ንመዓልቲ ሰማዕታትን ኣብ ጸገማይ ጎኒ ፕሬዚደንት ኢሳያስ ኮፍ ኢሉ ምርኣዩ ስልጣን ከም ዝደለበ ዝእምት እዩ ነይሩ ንሱ ነቲ ኣብ ዝሓለፈ 24 ጉንበት ኣብ መዓልቲ ናጽነት ኣብ መበል 87 ዓመቱ ዝዓረፈ ሚኒስተር ነበር ወልደ ሚካኤል ኣብርሃ ብምትካ እዩ ነቲ
ስልጣን ተረኪቡ ዘሎ ዓብደላ ሙሳ ቅድሚ ዝመዝነት ምርካቡ ኣምባሳደር ኤርትራ ኣብ ሊብያ ዝነበረን ድሕሪ ናጽነት ድማ ሓላፊ ኢሚግሬሽን ኮይኑ ዘገልገለን እዩ። እቲ ፈለማ ናብ ተጋድሎ ሓርነት ኤርትራ ዝተሰለፈ ዓብደላ ቅድሚ ናጽነት ኣባል ማእከላይ ሽማግለ ህዝባዊ ግንባር ሓርነት ኤርትራ ከምኡውን ኣብ ህዝባዊ ምምሕዳር ከም ሓላፊ ጀማሂር ኮይኑ ይነጥፍ ምንባሩ እውን ይፍለጥ። እዚ ኣገዳሲ ቦታ ሚኒስተር ዞባዊ ምምሕዳር ፈለማ ዋና ጸሓፊ ህዝባዊ ግንባር ሓርነት ዝነበረ ነፍሲሄር ሮመዳን መሐመድ ኑር ሒዝዎ ዝነበረ እዩ። ብድሕሪኡ ድማ እቲ ኣባል ጉጅለ 15 ብምዃን ኣንጻር ፕሬዚደንት መርገጽ ብምውሳዱ ኣብ ማእሰርቲ ተሰዊሩ ዝርከብ ማሕሙድ ኣሕመድ ሸሪፎ ንነዊሕ ዓመታት መሪሕዎ። ድሕሪ ማእሰርቲ ሚኒስተር ሸሪፎ ብዘይ ሚኒስተር ድሕሪ ምጽንሑ ድማ ኣብ 2013 ዝዓረፈ ኣቶ ወልደ ሚካኤል ገብረ ማርያም ተመዲብሉ። ኣብዚ እዋን ዘለዋ 17 ሚኒስትርታት ምክልኻል፣ ጉዳያት ወጻኢ፣ ሕርሻ፣ መሬት ማይን ኣከባብን፣ ዜና፣ ጥዕና፣ መጓዓዝያን መራኸቢታትን፣ ጸዓትን ማዕድንን፣ ትምህርቲ፣ ፋይናንስ፣ ሃገራዊ ልምዓትን፣ ፍትሒ፣ ዕዮን ሰብኣዊ ድሕነትን፣ ንግዲ፣ ህንፃ፣ ቱሪዝም፣ ሃብቲ ባሕርን ዞባዊ ምምሕዳርን እየን። መቸም ካብ ቢቢሲ ጥዑይ ነገር እኳ ብዙሕ ኣይትረክብን ዲኻ ግን ኣብ ካልካ ክንረኽቦ ዘይ ብቐሊሉ ክትረኽቦ ዘይትኽእል ሓበሬታ ድማ ወፂኡ ኣሎ ማለት እዩ። ከም ንሪኦ ዘለና ኣምባሳደር እዚ ሽመት እዚ ስልጣን እዚ ዋላ ካልኦት ቅዱሳት ኤርትራውያን እውን ፖስት ገይሮሞ ነይሮም ርኢና ኢና። ኤርትራ ብወቅዒ ነቲ ከምዚ ዓይነት ሓበሬታ ኣዝዩ ኣገዳሲ ሓበሬታ ፓብሊክሊ ዘይምሕባራ ኩሉ ግዜ እዩ ደስ ዘይብለና ኣነ ቢካዝ ኣብዚ እውን ሓደ ቅዱስ ኤርትራዊ ኤርትሪያ ኦፊሻሊ ኮንፈርምስ ኣፖይንትመንት ኦፍ ኒው ሚኒስተር ሪጅናል ኣድሚኒስትሬሽን ሶ ኦፊሻል ክብሎ ይክእልኒ ዋላ ካብቲ ዜና ሕልፍ ክብሉ ስለ ዝጠቐስዎ እዩ ከም ኦፊሻል ዝበሃል ዘሎ እምበር ኦፊሻል እንተዝኸውን ንነብሱ ዝኻለ ዜና ክኸውን እዩ ዝግባእ። ምክንያቱ እዚ ሽመት እዚ ወይ እውን እዚ ስልጣን እዚ ዝማዕርግ እዚ ምክትል ፕሬዚደንት ዓይነት እዩ። ዳርጋ ናብ ምክትል ፕሬዚደንት ዝቐረበ ሽመት ምዃኑ እዩ ዝንገረሉ እዚ። ስለዚ ድሕሪ ፕሬዚደንት ዝዓበየ ስልጣን ምዃኑ እውን ይንገር እዩ። ግን ኣገይን ፅቡቅ ተስፋ እዩ ዝበኒ ከምዚ ክንርኢ ከለና we need to see more ከምዚታት ወላ ምክትል ናይ ተሸይሙ ዘሎ ኣምባሳደር ዓብደላ ሙሳ ምክትል ናቱ እውን ተሸይሙ ክልተ ምክትላት ናቱ ደፒዩቲ ናይቲ ውገለታት ዝብል እውን እንተዝተኣታቱ ፅቡቅ እዩ። ምክንያቱ ዘለናዮ መድረክ ኤርትራ ናብ ትራንዚሽን ገፃ ትኸደሉ ዘላ ካብ ናይ መኸተ መንፈስ ኣብ ናይ ምዕባለ መድረክ ኣብ ንሰጋገረሉ ዘለና ወይ እውን ብውሕዱሲ ኤርትራ ከምተን ኣብ ከባቢኣ ደበና ናይ ኩናት ኣንጠልጢልዋን ዘሎ ወይ እውን ኣብ ሓዊ ዘለዋ ሃገራት ሶማልያ እንተኸይድካ ኣብ ኩናት እዩ ዘሎ፣ ኢትዮጵያ እንተኸይድካ ዲቕ ዝበለ ኩናት እዩ ክሸፋፍኑላ ስለ ዝደልዩ እምበር ነቲ ሃገር እውን ክብትን ዝኽእል ዓይነት ፀገም እዩ ዘለዋ። ሱዳን እንተኸይድካ ድማ መግለፂ ዘድልዮ ኣይኮነን። ስለዚ ሳተን ከማን ኣብ ከምኡ ከለዋ ካይን ኦፍ ሬጉላር ዝመስል ኣካይዳ ክገብራ ንፍትን ኣለና ንሕና ግዳ ዝትኮስጢኢት የብላ እቲ ሃገር ወይ እውን የስጋታት የለን ኣይብለኩም ግን ቀርኒ ኣፍሪካ ከምኡ እዩ ንሓዋሩ እውን ከምኡ እዩ። ቀርኒ ኣፍሪካ ሙሉእ ብምሉእ ሰላም ክህልዎ ዝኽእል ኩነታት ርኢና ይንፈልጥና። ስለዚ እቲ ስታቱስ ኮ ናይ ቀርኒ ኣፍሪካ ዘጅ ንሪኦ ዘለና ኢና ናብ መን ይገዲ ትሽግር ዳ እምበር እቲ ቀርኒ ኣፍሪካ ከምኡ እዩ ሓድሽ ዞባ ክኸልወና ይክእልኒ። ስለዚ ዊ ኒድ ቱ ነቲ ተሪፉ ዘሎ ቦታታት ኣነ እኳ ከም ናተይ ድሌት ሓንቲ ዌብሳይት ብሚኒስትሪ ሓበሬታ እትመሓደር ግን ኦርጋኒዜሽናል ስትራክቸር ዝብልዎ ኣሎ ኣብ ካልእ ዓለም ካምፓኒታት ክሰርሕ ከላ ኦርግ ቻርት ይብልዎ እንታዩ ፕሬዚደንት ኣብ ላዕሊ ይኸውን ወይ ሲኢኦ ናይቲ ካምፓኒ ኣብ ላዕሊ ይኸውን ኣብ ትሕቲኡ ኣብ ኩሉ እቲ ዲፓርትመንታት ዘለዉ ሰባት ትፈልጦም። እዚ ድማ እንታይ እዩ ሰብ መራሕቱ ይፈልጥ መራሕቱ ይኽብር ንመራሕቱ ድማ ይዝክር። ኣብ ሓንቲ ክፋል ኣወል ስዒቲ ስእሊ ናይ መራሕትኩም ንላዕለ ኣምፁ መራሕትኩም ስእልታቶም ኣብ ኢንተርኔት ከም ዝኸውን ግበር ይብል ነይሩ። ትክክል ዘረባ እዩ። መራሕትካ ንስኻ ፕሮሞት ክትገብሮም ክትክእል ኣለካ በት ክትገብሮም ትኮይንካ ድማ ዩ ኒድ ቱ ኖው ደም ማለት ኦፊሻሊ ዝፍለጡሉ ቦታ ክህሉ ኣሎ ስእልታት ናቶም ክህሉ ኣሎ። እዚ ከም ሃገር ኣብ ንገብረሉ ዘለና ኩሉ ግዜ ፕሮፌሽናል ኣካይዳ ኣገዳሲ እዩ። ዘለናዮ መድረክ ድማ ካብ ናይ ካልኦት ዝገደደ ኣይኮነን። እዚኣ እታ ሲነመጎታ ንክጥቀመላ ዝደሊ ኤርትራ ዘላቶ መድረክ ካብተን ጎረባብታ ዝሓሸ መድረክ እዩ ዘለዋ። ፈቲና ፀሊና እዚኣ እያ ወላ እኳ እቲ ፀገማት ኣቦቱ እንተሃለወ እቶም ከባቢና ዘሎ ካባና ሓምቁ መርካባና ይሕሹን እዮም ያ ቁጠባ ኣለና ገንዘብ ኣለና ኢንዱስትሪ ኣለና ብላብላ ክብሉካ ቁል እዮም ሓድነት ዘለዎ ህዝቢ ንሓትሕዱ ዘይቀታተል ተኸባቢርካ ምንባር ብሃይማኖት ይኹን ብብሄራቱ ይኹን ብካልኡ ተኸባቢሩ ናይ ምንባር ባህሊ ዘማዕበለ መንግስቲ እውን እንተኾነ ተኸባቢርካ ምንባር ሃገራዊ መንነት ዝኮስኮሰ ባንዴሩ ተሰኪሙ ክኸይድ ኩርዓት ዝስምዖ ባንዴሩ ከም ማልያው ገይሩ ክኸይድ ኩርዓት ዝስምዖ ኢንፋክት ኣሌክሳንደር ይስሐቅ
أبناء كلا هجر تولي زعبية سبون نتا نسويدن ماليان سويدن ودينا خدخلو أبجامو ناير ترى بانديرا جيرس أو زلو ناي بحكي حجراو من النتن حجراو كرعة زلو حجراني سمالو لذي إزوس رزقونه نحنا كابكالو زبالة بالجاتات لنا ساقا زلنا ساقامات يلن مالتي كون ساقام كن بدهون تعرفينا كن بقصدون كن ويلون يزلنا باي وجن زلنا قدلتات رادي كنا زلنا بالجاتاتون أبايتا كنا ترجمون لنقل من قدك نفتر كن كلالنا نايزي شمت نسمع زلنا دما حركاتي أزجيا قداسن توصل زلونيو لايك جبرو شير جبرو ريتوهم قرف نابلكو نالو ما عرستي أو حنت بارسي لكم تم بدونكي خمساتهم فليت بودكاست جيرنا لكم علنا إذا بودكاست حنت قرب معد طبقت بودكاست جيرنا لكم علنا أبدرار فور أفريكا زبل أبستات تري ورد لهم درار 4 أفريكا تبل channel كيدكم حونا ميرونز قبرا فيديو كيدكم سمعوا أتبابعوا نقولك أو عبيد كبوليتيكا وزبلتها نشتي كفالنا بوليتيكا ترايز الله سوون نبعدنا نتايت نكبر نغل دبليو لذي أبو سبورت نتقبركم ناتو حسابي عقب كله please support him قبلكم يدلي نايلو معرس سابزو خديه thank you very very much like I trust you أو فتح سويلي يكل قسم ديتو